ሰዓት 9 ምሸት ኮይኑ ዜናዊ መሰናድኦና ንፍልም ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ሰሉስ 27 መስከረም ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘሎ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ላዕለዋይ ልኡኽ ኤርትራ ምስ ሚኒስትራት ጉዳያት ወጻኢ ኢራንን ኪዩባን ርክባት ኣካይዱ። በዓል መስቀል ሎሚ ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ማሕበር ኣልማዕቲ ጀራዲን ንኡስ ዞባ ቁርደት ምህርቱ ብምስሳን ዋጋታት ንምርግጋእ ከም ዝሰርሕ ሓቢሩ። ኣብ ክልተ ዓበይቲ መስመራት ባህርያዊ ጋዝ ሩስያ ጠንቁ ዘይተነጸረ ላሕኲ ከም እተኸስተ ተቓሊሑ። ኣስታት ፍርቂ ካብ ህዝቢ ሄይቲ ሓደጋ ጥሜት ኣንጸላልይዎ ከም ዘሎ ሕቡራት ሃገራት ገሊጹ። ህቦብላዊ ማዕበል ኖሩ ኣብ ቪየትናም ሰብኣውን ንዋታውን ክሳራ ከየውርድ ተሰጊኡ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ ኤርትራ፣ ጎኒ ጎኒ መበል 77 ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት ኣብ ኒውዮርክ ምስ ሚኒስተራት ጉዳያት ወጻኢ ኢራንን ኪዩባን ርክባት ኣካይዱ። ልኡኽ ኤርትራ ምስ ሚኒስተር ጉዳያት ወጻኢ ሪፓብሊክ ኢራን ሑሴን ኣሚር ዓብዱልናህያን ኣብ ዝገበሮ ርክብ፣ ኣብ ምዕዛዝን ምዕማቕን ኩሉ መዳያዊ ክልተኣዊ ዝምድናታት ዘትዩ። ብዘይካዚ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ሪፓብሊክ ኪዩባ ብሩኖ ሮድሪገዝ ፓሪላ ኣብ ምድንፋዕ ዝጸንሐ ዝምድናን ምትሕግጋዝን ከምኡውን ሓባራዊ ኣገዳስነት ዘለዎ ኣህጉራዊ ጉዳያትን ተመያይጡ። ኣቐዲሙ እውን ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ዝተፈላለያ ሃገራት ተራኺቡ ኣብ ተመሳሳሊ ዛዕባታት ከም ተዘራረበ ዝዝከር እዩ። በዓል መስቀል ሎሚ 27 መስከረም ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ኣስመራ ሜዳ ባሕቲ መስከረም ኣብ ዝተኻየደ ሚኒስተራት ዝርከብዎም ሰበ ስልጣን መንግስትን ግንባርን፣ ብፁዓት ኣቦታት ሊቃነ ጳጳሳትን ጳጳሳትን፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ከምኡ እውን መራሕቲ ሃይማኖትን በሽሓት ዝቑጸሩ ምእመናን ዝተረኽብሉ ስነ ስርዓት፣ ብመሪሕነት ብፁዕ ወቅዱስ ኣቡነ ቄርሎስ ቀዳማዊ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ መኽፈቲ ጸሎት ምተሰምዐ፣ ውዳሴ ማርያም ተዓዲሉን ብሰብ ተራ ለባስያን ስርዓተ ቅዳሴ በጺሑን። ብመሪሕነት ደብረ ሳህለ ቅዱስ ሚካኤል ቤት መኻዝ ዝተመርሑ ዝተመደቡ ኣድባራትን ሊቃውንትን ብጸናጽልን ከበሮን ተሰንዮም ምስልጣንን ሽብሸባን ድሕሪ ምክያድ፣ ተምሃሮ ትምህርቲ ሰንበት ነቲ በዓል ዝምልከት መንፈሳዊ ምርኢት ኣቕሪቦም። ሓላፊ ስብከተ ወንጌል መምህር ስምዖን በየነ ኣብ ዝሃቦ ኣስተምህሮ፣ ንታሪኽ ኣመጻጽኣ በዓል መስቀልን መንፈሳዊ ትርጉሙን ኣብ ዝሃቦ ሰፊሕ ኣስተምህሮ፣ መንፈሳውያንን ሃገራውን በዓላትና መኽሰብና እዮም ድሕሪ ምባል፣ ህዝቢ ኤርትራ ነዚ ክቡር በዓል ብሓርነትን ሰላምን ከብዕል ንዘብቅዑ ሰማእታት ክብርን ምስጋናን ኣቕሪቦም። ኣብ መወዳእታ ብፁዕ ወቅዱስ ኣቡነ ቄርሎስ ቀዳማዊ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ንዳሜራ ብኣርባዕተ መኣዝን ብምብራኽ ሽግ ድሕሪ ምውላዕ ምስ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብምዃን ዳሜራ ወሊዖም። ብቡራኬን ጸሎትን ድማ ናይቲ በዓል ፍጻመ ኮይኑ። ኣብዚ ድሕሪ ክስተት ለበዳ ኮቪድ-19 ንፈለማ እዋን ብተሳትፎ ኣሽሓት ምእመናን ኣብ ሜዳ ባሕቲ መስከረም ዝተኻየደ ብኤሪ ቲቪ ብቐጥታ ዝተፈነወ በዓል ዝተረኽቡ ምእመናን ንመላእ ህዝቢ ኤርትራ ኣብ ውሽጢ ሃገርን ወጻእን ከምኡ እውን ንጀጋኑ ሓይልታት ምክልኻል ኤርትራ ብምኽንያት ሓድሽ ዘመን ሰናይ ምንዮቶም ገሊጾም። ፍረታትን ንኡስ ዞባ ኣቑርደት ምህርቱ ብመጠንን ዓይነትን ክብ ብምባል ዋጋታት ንምርግጋእ ምስ ናይ ስራሕ መሻርኽቲ ተወሃሂዱ ከም ዝሰርሕ ገሊጹ። ኣቦ ወንበር ማሕበር ኣቶ ዳዊት ኪዳነ ብዝሃቦ ሓበሬታ፣ ኣልማዕቲ ንዝሓፍስዎ ፍርያት ቅድሚ ናብ ዕዳጋ ምውራዶም ምስ ማሕበር ተላዚቦም ንዕኦምን ንሕብረተሰቦምን ብዘርብሕ ዋጋ ክሸጥዎ ኣዘኻኺሩ። ዕላማ ማሕበር ኣልማዕቲ ጀራዲን ኣበርቲዖም ብምስራሕ እቶቶም ክብ ብምባል መነባብሮም ከመሓይሹ ከምኡውን ሕብረተሰብ ብርትዓዊ ዋጋ ተጠቃማይ ንክኸውን ከም ዝኾነ ጠቒሱ ድማ ሓረስቶት ዘመናዊ ኣገባብ ከዘውትሩን ምኽሪ ሞያውያን ከተግብሩን ተላብዩ። ኣቶ ዳዊት ኣብ መወዳእታ ንኣልማዕቲ ጀራዲን ዘጋጥም ብድሆታት ንምቅላልን ዘለዎም ሕጽረታት ንምምላእን ዝምልከቶ ኣካል ቆላሕታ ክህቦም ኣተሓሳሲቡ። ኣብ 1994 ዝቖመ ማሕበር ኣልማዕቲ ኣሕምልትን ፍረታትን ንኡስ ዞባ ኣቑርደት ኣብዚ እዋን እዚ 151 ኣባላት ኣለውዎ። ኣብ ንኡስ ዞባ ጊንዳዕ ዝርከቡ ሓርበኛታት ስንኩላን ኲናት ውዳቤታቶም ብምሕያል ብውህደት ክነጥፉ ሓላፊ ጨንፈር ማሕበር ሓርበኛታት ስንኩላን ኲናት ዞባ ሰሜናዊ ቀይሕ ባሕሪ ኣቶ መሓመድ ስዒድ ሸንገብ ጸዊዑ። ኣብ ጊንዳዕ ምስ ኣባላት ማሕበር ኣብ ዝገበሮ ርክብ ኣቶ መሓመድ ስዒድ ኣብ ትሕቲ ጽላል ማሕበር ምጥርናፍ ብዙሕ ረብሓታት ስለ ዘለዎ ዝምድናታቶም ምስ ኩላተን ትካላት ብምድልዳል ብዕቱብ ክሰርሕሉ ተላብዩ። ኣካያዲ ስራሕ ንኡስ ዞባ ጊንዳዕ ኣቶ የሐይሽ ገብረስላሴ ብወገኑ፣ ሓርበኛታት ስንኩላን ዘማዕበልዎ ባህሊ ርእሰ ምኽኣልን ምትሕግጋዝን ውጽኢቱ ኣብ ባይታ ይረአ ከም ዘሎ ብምሕባር፣ ኣባላት ማሕበር ኣብ ርእሲ እቲ ብመንግስቲ ህዝብን ካልኦት ኣካላትን ዝግበረሎም ደገፍ፣ ውልቃዊ መነባብሮም ንኸመሓይሹ ተበግሶ ክወስዱ ብምዝኽኻር፣ ምትሕብባር ምምሕዳር ከም ዘይፍለዮም ኣረጋጊጹ። ተሳተፍቲ ድማ መነባብሮም ንምምሕያሽ ኣብ ዝገበርዎ ጻዕሪ ደገፍ ናይ ኩላቶም ኣካላት ከይፍለዮም ብምልባው፣ ኣብ መፍረ ንህቢ ንኽነጥፉ ቆፎታት ክወሃቦም፣ ከምኡውን ኣመሓደርቲ ከባቢ ክደጋገፍዎም ተላብዮም። ኣብ ንኡስ ዞባ ጊንዳዕ ኣስታት 300 ሓርበኛታት ስንኩላን ኲናት ኣለዉ። ኣብ ንኡስ ዞባ ደቡብ ደንካልያ እትርከብ መደበር ጥዕና ዋዴ ጥዕና ደቂ ኣንስትዮን ህጻናት ደቀንን ኣብ ምውሓስ ዓብዪ ኣበርክቶ ትገብር ከም ዘላ ተገሊጹ። እታ መደበር ኣብ ርእሲ እቲ ዕለታዊ ልሙድ ኣገልግሎታታ ንቕሓተን ኣብ ምብራኽ ብዕቱብ ትሰርሕ ከም ዘላ ዝሓበራ ደቂ ኣንስትዮ ናይቲ ምምሕዳር ከባቢ፣ ምንካይ ኣብ እዋን ጥንስን ሕርስን ዘጋጥም ዝነበረ ሞት ናይዚ መርኣያ ከም ዝኾነ ኣብሪሀን። ኣባል እታ መደበር ጥዕና ተሓጋጋዚ ነርስ ዳዊት እዮብ ብወገኑ፣ ጎኒ ጎኒ እቲ ኣብታ መደበር ንዝመጹ ወገናት ዝወሃብ ኣገልግሎት፣ ናብቲ ርሑቕ ገጠራት ብምንቅስቓስ ጥዕናዊ ኣስተምህሮን ጎስጓስን ብቐጻሊ ከም ዘካይዱ ብምግላጽ፣ ሳላ ተጠርዩ ዘሎ ንቕሓት ተጠቃምነት ህዝቢ ዝነኣድ ምዃኑ ኣብሪሆም። ክቡራትን ክቡራንን ተዓዘብትና፣ ስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኣብ መንጎ ሩስያን ሃገራት ኣውሮጳን ዝጸንሐ ዘይምቅዳው እናኸረረ ኣብ ዝመጸሉ ዘሎ እዋን፣ ናብቲ ኣህጉር ባህርያዊ ጋዝ ኣብ ዝልእኽ መስመር ኖርድ ስትሪም 1 ላሕኩ ጋዝ ከም ዘጋጠመ ይግለጽ ኣሎ። ብመሰረት ሓበሬታ ሰብ መዚ ሃገራት ስካንዲኔቭያ፣ እቲ መስመር ኣብ ከባቢ ዴንማርክ ኣብ ዘሎ ክፋሉ ክልሑኽ ከም ጀመረ ከኣ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ተዛዚሙ ገና ስርሑ ኣብ ልዕሊ ዘይጀመረ ኖርድ ስትሪም 2 እውን ተመሳሳሊ ክስተት ከም ተራእየ ይቃላሕ ኣሎ። በቲ ክስተት ዝተሻቐለ መንግስቲ ሩስያ ጠንቁ ንምጽራይ መርመራ ይካየድ ከም ዘሎ ኣፍሊጡ ኣሎ። ገለ ወገናት እቲ ላሕኲ ጸላእቲ ሩስያ ዝኾና ሃገራት ኣብ ልዕሊ እቲ መስመራት ድሕሪ ዘካየድኦ መጥቃዕቲ ተኸሲቱ ክኸውን ከም ዝኽእል ግምታቶም ክህቡ ጀሚሮም ኣለዉ። እቲ ሓደጋ መስመር ኖርድ ስትሪም 1 ናብ ኣውሮጳ ዝገብሮ 40 ሚእታዊት ሰደድ ጋዝ ደው እንተቢልዎ፣ ኣብቲ ኣህጉር ብሓፈሻ ኣብ ጀርመን ድማ ብፍላይ ተፈጢሩ ዘሎ ሕጽረት ጸዓት መሊሱ ክኸርር ከም ዝኽእል ይግለጽ። ሰደድ ባህርያዊ ጋዝ ሩስያ ናብ ኣውሮጳ ካብ ቀንዲ ዛዕባታት ናይቲ ኣብ መንጎ ክልቲኣቶም ወገናት ተፈጢሩ ዘሎ ዘይምቅዳው ምዃኑ ጸብጻባት የረድኡ። ኣብ ሄይቲ ተኸሲቱ ዘሎ ጸጥታውን ወተሃደራውን ቅልውላው ብዝጠንቁ ሕጽረት መሰረታውያን ጠለባት ህይወት ኣስታት ፍርቂ ካብ ህዝቢ ናይታ ሃገር ሓደጋ ጥሜት ኣንጸላልይዎ ከም ዘሎ ውድብ ሕቡራት ሃገራት ገሊጹ። ልዕሊ 1.3 ሚልዮን ካብ ህዝቢ ሄይቲ ክቱር ጥሜት ኣጋጢምዎ ከም ዘሎ ዝጠቐሰ እቲ ውድብ፣ ማሕበረሰብ ዓለም ናብታ ካሪቢናዊት ሃገር ህጹጽ ረድኤት ክሰድድ ጸዊዑ ኣሎ። ኣብ ሄይቲ ዝካየድ መጥቃዕቲ፣ ዝምታ፣ ዘይሕጋዊ መሸጣ ጠበናጁ፣ ዓመጽን ካልእ ገበናትን እናወሰኸ ይመጽእ ከም ዘሎ ዝጠቕሱ ጸብጸባት፣ ብሰንኩ ማሕበረ ቁጠባዊ ጸገማት ህዝቢ ኣብዚ ዓመት እዚ ናብ ዝኸፍአ ደረጅኡ ከም ዝዓረገ ኣረዲኦም። ግዳያት ንምርዳእ ናብታ ሃገር ክለኣኽ ዝጸንሐ ውሑድ መጠን ረድኤት ናብ ኢድ ጽጉማት ከይበጽሐ ከም ዝዝመት እዮም እቶም ጸብጻባት ብተወሳኺ ዝሕብሩ። ቀንዲ ጠንቂ ናይቲ እናሳዕረረ ዝመጽእ ዘሎ ገበናትን ሳዕቤናቱን ኣብታ ሃገር ዝካየድ ግዳማዊ ምትእትታው ምዃኑ ምስ ኩነታት ናይቲ ከባቢ ቅርበት ዘለዎም ወገናት ይጠቕሱ። ኣብ ፊሊፒንስ ሰብኣውን ንዋታውን ክሳራታት ዘውረደ ህቦብላዊ ማዕበል ኖሩ ናብ ቪየትናም ክልሕም ብምጅማሩ ኣስታት ፍርቂ ሚልዮን ዜጋታት ናይታ ሃገር ካብ ኣባይቶም ክጉዕዙ ትእዛዝ ተመሓላሊፉ። ከም ኣካል ናይቲ ቅድመ መጠንቀቕታ ስጉምቲ ከኣ መንግስቲ ቪየትናም ሎሚ 27 መስከረም ኣብያተ ትምህርቲ ዝርከቦ ሓያሎ ንጥፈታት ክዕጾ ኣዚዙ ኣሎ። እቲ መንግስቲ ንግዳያት ሓገዝ ኣብ ምሃብ ዝነጥፋ ልዕሊ ርብዒ ሚልዮን ኣባላት ሰራዊት ኣብ ተጠንቀቕ ገይሩ ከም ዘሎ እውን ኣፍሊጡ። ህቦብላዊ ማዕበል ኖሩ ኣብ ቪየትናም ድሕሪ 1945 ዓመተ ምህረት ካብ ዘጋጠሙ ተመሳሰልቲ ሓደጋታት ዝሓየለ ክኸውን ከም ዝኽእል እዩ ዝእመት ዘሎ። በቲ ተፈጥራዊ ሓደጋ ኣብ ፊሊፒንስ ብውሕዱ 10 ሰባት ከም ዝሞቱን ኣብ ትሕተ ቅርጺ ከቢድ ዕንወት ከም ዝወረደን ጸብጻባት የረድኡ። ኣብ ኢጣልያ ኣብ ዝተኻየደ ሓፈሻዊ ምርጫ መራሒት ሕሉፍ የማናዊ ሰልፊ ሕውነት ጆርጅያ ሜሎኒ ተዓዊታ። ብመሰረት ውጽኢት ናይቲ ምርጫ ጆርጅያ ሜሎኒ እትመርሖ ሰልፊ ሕውነት ኢጣልያ 26 ሚእታዊት ድምጺ ክረክብ እንከሎ፣ ክልተ መላፍንቱ ሰልፍታት ድማ 9ን 8ን ሚእታዊት ከም ዝረኸቡ ተፈሊጡ ኣሎ። ሰለስቲኦም መላፍንቲ ሰልፍታት ኣብ ባይቶ ኢጣልያ ዓብላሊ መናብር ክሕዙ ዘኽእሎም ድምጺ ብምርካቦም ድማ ጆርጅያ ሜሎኒ ኣብ ኢጣልያ ናይ ፈለማ ጓል ኣንስተይቲ ቀዳመይቲ ሚኒስተር ክትከውን እያ። ኣብዚ ናይ ሕጂ ምርጫ ብዝሒ ኣድመጽቲ 64 ሚእታዊት ምንባሩ ዝጠቐሱ ጸብጸባት፣ እቲ ኣሃዝ ኣብ ታሪኽ ምርጫ ኢጣልያ እቲ ዝተሓተ ምዃኑ ከኣ የረድኡ። ምምጻእ ጆርጅያ ሜሎኒ ኣብ ስልጣን ኢጣልያ ድሕሪ ካልኣይ ውግእ ዓለም ንፈለማ ግዜ ብሕሉፍ የማናዊ መንግስቲ ክትምራሕ ምዃና እዩ ዝግለጽ ዘሎ። ተሪር ጸረ ስደተኛታት መርገጺ ከም ዘለዋ ዝንገረላ ጓል 45 ዓመት ሜሎኒ ንዲፕሎማስያውን ቁጠባውን ምዕባለ ኣውሮጳ ብሓፈሻ ንናይ ኢጣልያ ድማ ብፍላይ ከም ትሰርሕ ሓቢራ ኣላ። ጆርጅያ ሜሎኒ ኣብ እዋን ጎስጓስ ምርጫ ክትህቦ ዝጸንሐት መግለጺ ከተተግብሮ ከም እትኽእል እዩ ዝእመት ዘሎ። ይኹን እምበር ምምጻእ ሜሎኒ ኣብ ስልጣን ኣብ ልዕሊ ኣባል ሃገራት ኣውሮጳዊ ሕብረት ዝተፈላለየ ስምዒታት ከለዓዕል ጀሚሩ ምህላዉ እዩ ዝግለጽ ዘሎ። ኣብ ሶርያ ጸጥታውን ወተሃደራውን ቅልውላው ዘኸተሎ መሰረታዊ ሕጽረታት ህዝቢ ንሕማም ሸሮኽ ተቓሊዑ ከም ዘሎ ጸብጻባት ሓቢሮም። ብመሰረት እቶም ጸብጻባት ኣብ ዝሓለፈ ቀረባ ኣዋርሕ ጥራይ ልዕሊ 2000 ሰባት ከም ዝሓመሙን ዓሰርተታት ካብኣቶም ከም ዝሞቱን ተፈሊጡ። እቲ ሕማም ብጸጥታዊ ቅልውላው ሕልፊ ካልእ ዝተሃስየ ኣውራጃ ሓለብ ኣብ ዝርከቦ ሰሜናዊ ክፋል ሶርያ ብናህሪ ይላባዕ ከም ዘሎ እዮም እቶም ጸብጻባት ብተወሳኺ ዘረድኡ። ኣብ ልዕሊ ሶርያ ጸዲቑ ዘሎ እገዳታት ህዝቢ መሰረታዊ ጠለባት ህይወት ብሓፈሻ ናይ ጥዕና ድማ ብፍላይ ከይረክብ ዓጊትዎ ከም ዘሎ፣ እዚ ኸኣ ንተላባዕቲ ሕማማት ኣቃሊዕዎ ከም ዘሎ እዩ ዝግለጽ። ኣብ ሶርያ ካብ 2011 ዓመተ ምህረት ብዝተኸስተ ግዳማዊ ምትእትታው ዝጠንቁ ኩሉ መዳያዊ ቅልውላው ኣስታት ፍርቂ ሚልዮን ሰባት ከም ዝሞቱን ሚልዮናት ካልኦት ከም እተመዛበሉን ከም እተሰደዱን ጸብጻባት ይሕብሩ። ማእከል ምርምር ጠፈር ኣሜሪካ ናሳ ናብ ምድሪ ጉድኣት ከውርድ ንዝኽእል ኣስትሮይድ ኣንፈቱ ንምቕያር ዝሕግዝ ናይ ፈለማ ሮኬት ፈቲኑ። እቲ ትማሊ 26 መስከረም ዝተኻየደን ብዓይነቱ ናይ ፈለማ ዝኾነን ጠፈራዊ ፈተነ ምስ ዝዕወት፣ ኣስትሮይዳት ኣብ ሰብን ንብረትን ከውርድዎ ዝጸንሑ ክሳራታት ክግታእ ከም ዝኽእል ሰብ መዚ ናሳ ሓቢሮም ኣለዉ። ውጽኢት ናይቲ ፈተነ ዝመጽእ ወርሒ ጥቅምቲ ክረጋገጽ ምዃኑ እቶም ሰብ መዚ ብተወሳኺ ገሊጾም። ካብ ጠፈር ናብ ምድሪ ዝወድቁ ፍንጫላት ኣኻውሕ፣ ኣስትሮይዳት፣ ሳሕቲ ክሳራታት ከውርዱ ምጽንሖም ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም እየ። ላዕለዋይ ልኡኽ ኤርትራ ምስ ሚኒስተራት ጉዳያት ወጻኢ ኢራንን ኪዩባን ርክባት ኣካይዱ። በዓል መስቀል ሎሚ ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ። ማሕበር ኣልማዕቲ ጀራዲን ንኡስ ዞባ ቁርደት ምህርቱ ብምስሳን ዋጋታት ንምርግጋእ ከም ዝሰርሕ ሓቢሩ። ኣብ ክልተ ዓበይቲ መስመራት ባህርያዊ ጋዝ ሩስያ ጠንቁ ዘይተነጸረ ላሕኲ ከም ተኸስተ ተቓሊሑ። ኣስታት ፍርቂ ካብ ህዝቢ ሄይቲ ሓደጋ ጥሜት ኣንጸላልይዎ ከም ዘሎ ሕቡራት ሃገራት ገሊጹ። ህቦብላዊ ማዕበል ኖሩ ኣብ ቪየትናም ሰብኣውን ንዋታውን ክሳራታት ከየውርድ ተሰጊኡ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።